ኩናት ካብ ስነ ፍልጠት ንላዕሊ ስነ ጥበብ እዩ ሰላም ተኸታተልቲ መደብና ከመይ ትኾኑ ንሎሚ ነቲ ንፖለቲካዊ ክውንነት ቀርና ኣፍሪቃ ቀሪጹ ዝርከብ ዓርሞሽሽ ሓይልታት ምክልኻል ኤርትራ ንወታደራዊ ሓይሉ ዝደረኸ ምስጢራዊ ፍልስፍንኡ ዝትንትን መደብ ኩናት ካብ ስነ ፍልጠት ንላዕሊ ስነ ጥበብ እዩ ኣብ ትሕቲ ዝብል ኣርእስቲ ሒዝናልኩም ቀሪብና ኣለና ምክትታልኩም ብኽብሪ ንዕድም ብዘይናትኩም ደገፍን ምትብባዕን ምቕጻል ኣዝዩ ከቢድ ምስ ምዃኑ እዚ መደብ ናብ ኩሉ ክባጻሕ ላይክ ሼርን ሳብስክራይብን ብምግባር ስድራ ቤት እዚ ቻነል ክትኮኑ እናዓደምና ናብ ትሕዝቶ መደብና ንሰግር ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ሓደ እዋን ንንባብ ካብ ዝበቕዐ ጽሑፋቱ ከም መወከሲ ሰረተ እምነት ወይ ዶክትሪን ሓይልታት ምክልኻል ኤርትራ ኮይኑ ዘገልግል ኣገዳስ ብህሎ ጠቒሱ ነይሩ እታ ጥቕሲ ኩናት ካብ ስነ ፍልጠት ንላዕሊ ስነ ጥበብ እዩ ትብል እያ ነይራ ነዛ ጥቕሲ ብኸመይ ንርዳእ ምስ ህሉ ኩንነትና ብምንታይ ነተኣሳስራ ብሓቂ ኸ ንወታደራዊ ሰረተ እምነትና ክትገለጽ ትበቅዕ ብህሎ ድያ ናብ ዓወት ትመርሕን ኣድማዒትን ድያኸ ነዞም ዝተልዓሉ ሕቶታት መልሲ ንምርካብ ሓቢርና ንቐጽል ፈለማ ነዛ ጥቕሲ ብዝተመልከትካ እቲ ምግጥጣም ቃላት ኣቝጸል ጻሊ ግጥማዊ ብህሎ ኮይኑ ጥራይ ይስማዓካ ኣብዛ ብዝተረቐቐ ናይ ሳተላይት ምስልን ቴክኖሎጂካዊ ዕቤትን ዝተዓብለለት ዓለም ግን እታ ብህሎ ሱርበትኻዊ ንጽገት ህሉ ዘመናዊ ወታደራዊ እምነት እተመልክት እያ ነዛ ጥቕሲ ብተዘካሪ መልክዕ ምስቲ ባዕሉ ከም ኣዛዚ ኩናት ዝተሳተፈሉን ዓቕሙን ብልክዕ ዘንጸባረቐሉን ናይ ዛዛሙ ኩናት ተመክሮ ብምዝማድ ዝጠቐሳ ጀነራል ፊሊጶስ ብመገዲ እዛ ፍልስፍናዊት ብህሎ ኣቢሉ ወታደራዊ ሰረተ እምነት ህዝቢ ኤርትራውን እዩ ዝገልጽ በቲ ኻሊእ ሸነኹ ድማ በዚ ኣጸቢቑ ዝኣምነሉ ፍልስፍናዊ ሰረተ እምነት ኣቢሉ ንዝተወሰነ ሓይሊ ጥራይ ዘይኮነ ልዑል ዋጋን ብቕዓትን ዝጠልብ ናይ ብርእስኻ ምንባር መርሓ ዝኽተል ሃገራዊ ትካል ዝመርሕ ዘሎ ወታደራዊ መርሒ ምዃኑ እውን ይስወጠካ ንሎሚ ንቐጸላታት ናይ ጥበባዊ ሜላ ንድሕሪት ተመሊስና ምስ ጥንታዊ ጥበብ ሳንጹ ብምንጽጻር ነቲ ንዝሓለፈ 3 ዓመታት ኣብ ኣዲስ ኣበባ ዝድሰቕ ዘሎ ዘይንቡር ከበሮ ኩናት ክንምርምሮ ኢና እቲ ስግኣት ንምፍጣር ዓሊሙ ካብ 4 ኪሎ ዝስንዘር ኣውታራት ስለምንታዮም ከም በዓል ጀነራል ፊሊጶስ ዝኣመሰሉ ወታደራውያን ኣዘዝቲ ነቲ ኣይሂ ፈቐራ ስነ መገታዊ ክውንነት ዝጻረር ልቕልቕ መቓብር ምዃኑ ተረዲኦም ብስቕታ ዝሓልፍዎ ድማ ክንርኢ ኢና ሓቢርና ንቐጽል ጥበብ እቲ ጀነራል ኩናት ስነ ፍልጠት እዩ ናብ ዝብል መረዳእታ ጥራይ እንተዛዚና ብዛዕባ ቁፅር ጥራይና ግምት ዘእተወ ቀመር ክንወስድ እንግደል ማለት ክንደይ ሰብ ኣልቦ ነፈርቲ ክንደይ ታንክታትን ከበድቲ ብረታትን ክንደይ ሃገራዊ ጃምላዊ እቶት ክንደይ ተተኳሲ ጠያይት ኣብ ደቂቕን ካልእን ጥራይና ነውርድ ነደይ ስነ ጥበብ ዘብሎ ግን ብዛዕባ እቲ ክቁፀርን ክግመትን ዘይከኣል ኣቃውማ ዓውደ ውግእ ዝያዳ ምግዳስ ማለት እዩ በዚ መንጽር ከዓ እቲ ቀዳማይ ዘየገድስ ኮይኑ ዘይኮነ ንዑ ብምሓዝካ ጥራይ ተረጋግጹ ዓወት ዘየለ ምዃኑ እዩ በዚ መንጽር ጀነራል ፊሊጶስ ኩናት ካብ ስነ ፍልጠት ንላዕሊ ስነ ጥበብ ክብል እንከሎ ኣብቲ ባዕሉ ዝወዓሎን ዝሃንደሶን ዓወት ከሰማቐረሉውን ዝበቕዐ ኣጋጣሚ ምርኩስ ብምግባር ነቲ ዓወት ሕሳባዊ ርጉጽነት ወይ ማቴማቲካል ሰርቴኒቲ እዩ ዝብል ስነ ሓሳብ ብትሪ ዝምጉትን ዝቃወምን ንድሕሪት ምልስ ኢልና ኣብቲ ጽንኩር ኣኽራናት ሳሕል ዝካየዱ ዝነበሩ ዓውደ ውግኣት ክንድህስስ ምስ ንፍትን እቲ ዝለዓለ ተራ ዝፃወት ዝነበረ እቲ ጥበባዊ ጎኒ ኤርትራውያን ተጋደልቲ እዩ ምኽንያቱ ንኹናት ብስነ ፍልጠታዊ መዳዩ ጥራይ ክጥምትዎ እንተፈቲኖም ብዝነበሮም ሕፅረት ኣፅዋር ጥራይ ንስዕረት ምተቓልዑ ነይሮም እንተኾነ ግን ጸላኢ ሓደ ምዕቡል ሳተላይት ወይ ራዳር ኣውፊሩ ኣብ ቅድሚኡ ዘሎ እምባ ክርኢ እንከሎ ተጋደልቲ ህዝባዊ ግንባር ግን ነቲ ምሕቢኢ በዓትታት ክርእዩ ይኽእሉ ነይሮም ሓደ ውርፁፅ ኣሰራርሓ ዘለዎ ኣሃዱ እምዳድ ጸላኢ መስመር ቀረብ ህዝባዊ ሰራዊት ከለሊ ይኽእል ነይሩ ይኸውን መራሕቲ ኩናት ኤርትራ ግን ነቲ ስነ ኣምራዊ መስመር ህይወት ዘርአ ዓይንቲ ምውናን እዮም ኣብ በሪ ዓወት ክበጽሑ ዝኽኣሉ ከም በዓል ጀነራል ፊሊጶስ ዝኣመሰሉ ኣብዛ ሓዲድ ሰውራ እተሰርሑ መራሕቲ ኩናት ድማ ተፈጥራዊ ግንዛቤ ልዕሊ ድፍድፍ ሓበሬታ ኣገዳስነት ከም ዘለዎ ኣሚኖም ነቲ ኩናት ካብ ስነ ፍልጠት ንላዕሊ ስነ ጥበብ ዝብልን ዝኣምንን ፍልስፍናዊ ቁመና ዝውንኑ ኣዘዝቲ ምዃኖም ብግብሪ ዘርኣዩ እዞም ሰባት ይትረፍ ዓብ ምንቅስቓስ ጸላኢ ተራረምታ ኩናት ናይ ምምርማር ፍሉይ ክእለት ዘለዎ እምሮ ዝውንኑ ምዃኖምን ኣብቲ ህይወቶም ምሉእ ዝገበሩሉ ቃልሲ ኣርእዮም እዮም በቲ
ጸላይ ኣብ ዘለዎ ምጥቃዕ ዘይኮነ መንፈሱ ኣበይ ዝያዳ ይሕምሸሽ ፈሊኻ ምጥቃዕ ዝሕመረቱ ፍልስፍና እናተመርሑ ድማ ፍሉይ ክብሪ ዝግብኦ ናይ ባዕሎም ውርሻ ጥበብ ሃኒጾም ምትእስሳር እቶም ጥበባትን እቶም ጀነራላትን እዚ ናይ ጥበብ መስመር ሓድሽ ኣይኮነን ኣዝዩ እኳ ደኣ ጥንታዊ ኩናት ስነ ጥበብ እዩ ዝብል ፍልስፍና ጀነራል ፊሊጶስ ዘመናዊ ነጸብራቕ ሰረት እምነት ጥበብ ኩናት ሳንጹ እዩ ሳንጹ ኩሉ መልክዓት ኩናት ኣብ ምትላል ከም ዝምርኮስ እዩ ዝምህር ጀነራል ፊሊጶስ ድማ በዚ ልዕል ኢሉ ዝተገልጸ ፍልስፍና ኣቢሉ ስቕታውን እቲ ካልእ ጥበባዊ ናይ ምትላል ኣጋባብ ምዃኑ የርኢ ኣሎ ካልኦት ሃገራት ንዘካይድኦ ወታደራዊ ልምምዳትን መናውራን ኣብ ፍቕዶ ማሕበራዊ መራኸቢታት ክዝርግሓ እንከለዋ ሓይልታት ምክልኻል ኤርትራ ግን ከም መንፈስ ይንቀሳቐስ ብናይ ጀነራል ፊሊጶስ መነጽር ብሉጽነትካ ንምርኣይ ኩሉ ንጥፈታትካ ግሁድን ጉልጽን ምግባር ማለት ኣብ ጥበብ ኩናት ዘለካ ስንፍና ከም ምርኣይ ማለት እዩ ዝቝጸር ሳንጹ ንሰራዊት ከምቲ ቀዋሚ ቅርጺ ዘይብሉ ማዩ ዝገልጾ ኣዘዚ ሰራዊት ኤርትራውን ካብቲ ልሙድ ዓለማዊ ኣገባብ ምውፃእ ንነዊሕ ዓመታት ካብን ናብን ልሙድ ቅዲ ኩናትን ኣዳናጋሪ ደባይ ውግእን ኣብ ናይ ቋሕሰም ግዜ ክሰጋገር ዝኽእል ሓያል ሃገራዊ ሰራዊት ካንጹ ብምኽኣሎም ንሓይልታት ምክልኻል ኤርትራ ሓያል ናይ ተቐያየርነት ብቕዓት ክውንን ብምኽኣል ንጸላእቲ ኤርትራ ድማ ንጹር ዕላማ ዝኸልእ ሓያል ጥበብ ኩናት ኣንጸባሪቖም ከምቲ ብውሑድን ቅርጡን ሃልኪ ጸጋታት ዝስእል ቀባኢ ኣብ ኩናቱን ናይ ቁጠባ ሓይሊ ዝበሃል ኣምር ኣሎ ፍልስፍና ጀነራል ፊሊጶስን ብጾቱን ልክዕ ከምቲ ብሰለስተ መስመር ገጽ ሰብ ዝቐብእ ሰኣላይ ንኸባቢኡ ከም መራቢሑ ሓይሊ ዝጥቀም ብኻልእ ኣባሃላ ክሊማዊ ዋዒ ሓመድን እምባን ነቲ ስራሕ ክሰርሓልካ ኣብ ዝኽእለሉ እዋን ንምንታይ ብቢልዮናት ዶላራት ዝግመት ገንዘብ ንስርዓተ ምክልኻል ተጥፍእ ዝብል ቁርጡ መርሓ ዝኽተል እዩ ከበሮ ኩናት 4 ኪሎ ቀጢልና ብዛዕባቲ ምጉዕባዕ ዝመልኦ ዳንኬራ ስርዓት ብልጽግና ዘንቀሎ ጫውጫው ንዛረብ እዚ ንዝሓለፈ 3 ዓመታት ክድስቕ ዝጸንሐ ክውንነት ዘይርዳእ ከበሮ ኩናት ናብ ቀይሕ ባሕሪ ምብጻሕን ጂኦፖለቲካዊ ኣድላይነትን ብዝብሉ ቃላት ዝተማእከለ እዩ እዚ ብዓይነቲ ንጥበብ ኩናት ከም ኣጻብዕ ኢሉ ዝፈልጥ ጀነራል እንክርአ ከም ዘሰግእን ሓደገኛን ዘይኮነ ከም ናይ ሓደ ተልመደን ዕላልዩ ዝርአ እቲ ዝለዓለ ጥበብ ኩናት ንጸላኢኻ ከይተዋጋዕካ ምስናፍ ዝብል ስነ መጎስ ሳንጹ ኣንጻር ዝተገልጸ ብጣሓርናኩም መጻናኩም ዝተዓብለለ ማይዚ ዕቁር ምግቡዕባዕ ብልጽግና ብዓውታ ዘድህዩ ናብ ባሕሪ ምብጻሕ ንህልውና ጉዳይ ዝብል ትረኻ መንግስቲ ብልጽግና ነቶም ብጥበብ ኩናት ዝተሳሕሉ መራሕቲ ኤርትራ እስትራቴጂያዊ ክውንነት ዘይኮነስ ንኣህግራዊ ሕጊ ዝጻረር ድንዙዝ ኩነት ኣእምሮ ዝተፍኦ ኣልደመል ድንበር ብፍላይ ከዓ ንኸም በዓል ጀነራል ፊሊጶስ እቲ ዝውቃዕ ከበሮ ኩናት ልክዕ ከም ጭራሕ ምራሕ እዩ ምክንያቱ ናይ ርቀት ዝጎደሎም መራሕቲ ሶንኮፍ ስትራቴጂታት ስለ ዝኾነ ብሓቂ ንልዑላዊ መሬትን ባሕርን ኤርትራ ክትምንጥልን ክትጎብጥን እንተሓሲብካ ንኣስታት 3 ዓመት ዝኣክል ዓንገረራይ ትብል ኒኻ ትኽእሎ ኢኻ ትገብር እቲ ዓው ብምባልን ከበሮ ብምድሳዕን ክሰልጥ ዝኽእል እዩ ዝበልዎ ሕልሚ ይትረፍ ሃቐንኦም ከስልጥ ንቐጻልነት ሃገሮም እውን ከይተረፈ ኣብ ዋጋ ዕዳጋ ብምእታው ነቲ ወትሩ ግሙት ህርመት ዘለዎ ከበሮ 4 ኪሎ በቲ ናይ ስቕታ ጥበብ ሓይልታት ምክልኻል ኤርትራ ብቐሊሉ ከም ዝቕልበስን ትርጉም ኣልቦ ከም ዝኸውንን እዮም ክገብሩ ኸሪቦም ጸላኢኻ ብናይ ገዛእ ርእሱ ኣሰልካይ መደረ ክደክም ክትሓድጎ ትኽእል እንከለኻ ስለምንታይ ኣጽዋራት ተባቐን ዝብል ኤርትራዊ ፍልስፍና ንኹሉ ብስቕታ ምስ ሓለፎ ዓቕሊ ጽበት ዝደርኾ ምህራም ከበሮ ኩናት ዓብዩ ብኡ መጠን ድማ ባዶነት ናይ ትዕትሮ ዝያዳ ተጋሂዱ ነዚ ዝገበረ ግን እቲ ብስቕታ ዝልለ ጥበብ ኩናት ኤርትራ እዩ መራሕቲ ብልጽግና ስነ ፍልጠታዊ ብዝበልዎ ኣገባብ ሓያል ኩሉ ግዜ ቁኖ ኣብ ትሕቲ ዝብል ዓንዳር መርሖኦም ተወጢሖም ዓውታብ ዝመልኦ ኣረንቋር ድምፂ ናብ ጸድፊ ገጾም ክጋልቡ እንከለዉ መራሕቲ ኤርትራ ድማ ተበግሶን ድሌትን መንገዲ ይኸፍት ብዝብል ስቕታን ጥበብን ዝመልአ ክውንነታውን ዘገምታውን ምረሻ ይጓዓዙ ኣለዉ ነቲ ኣብ 1991 ብስነ መጎት ሓይሊ ኣብ 1993 ድማ ብሕጋዊ ኣገባብ ዝጸደቐ ዶባት ኤርትራ ኣብ 2026 ብዘቕጸል ጸለመደረ ሰበስልጣን ብልጽግና ዳግማይ ክትስእል ምፍታን ብዓብዪ መዶሻ ብሉጽ ስእሊ ክትስእል ከም ምፍታን እዚ ድማ ጠቕሊሉ ዝከኣል ኣይኮነን እቲ ጥበብ ኩናት ዝሕመረቱ ኤርትራዊ ፍልስፍና ነቶም ብዛዕባ ኩናት ዓው ኢሎም ዝጭድሩን ዝምድሩን ጥበብ ኩናት ከም ዘይፈልጡን ዘይርድኡን ኣብ ዝተፈላለየ መድረኻት ኣርእይዎም ሕጂ እውን እቲ ዝፈልጦን ዝኣምነሉን እዩ ዝደግመሎም ዘመናውያን ሰብ ኣልቦ ነፈርቲ ከምኡን ዝተረቐቐ ኣጽዋር ምውናን ናብ ዶብ ከብጽሓካ ይኽእል ኸውን
እንተኾነ ኣብ ዝተተለመ ዕላማ ኸብጽሐካ ዝኽእል ጥበብ ናይ ኣዛዚ ጥራይ ካብዚ ብምንቃል ድማ እቲ ኤርትራዊ ጀነራል ፊሊጶስ ወልደ ዮሐንስ ኩናት ካብ ስነ ፍልጠት ንላዕሊ ስነ ጥበብ ክብል ዝተደረኸን መዋእሉ ብኡ ክጓዓዝ ዝኽኣለ እዚ ጽሑፍ ስሒብኩም ዶ ዓዊልካ ምፍራሕ ምልክት ፍርድዩ ዋላ ዝተብዓትን ሓይልን ርእቶም ኣብ ሳጹን ርእቶ ኣቐምጡ ንስለ ምክትታልኩም ኣዚና ነመስግን እዚ መደብ ናብ ኩሉ ቅዱስ ክበጽሕን ብሓደ ወገን በተኻለውን እቲ ብዙሕ ርኤት ንዓዳለውቲ እዚ ቻነል ኣተባባዕ ብምዃኑ ላይክ ሼር ሰብስክራይብ ብምግባር ኣይትረስዑ ክሳብ ቀጻሊ ሰላም ወሰላም